ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ርእሰ ከተማ ሶማል መቓዲሾ ኣንጻር እቲ ሶማሊላንድን ኢትዮጵያን ዝፈረሞ ስምምዕ ሰፊሕ ሰላማዊ ሰልፊ ምክያዱ፣ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ኣስመራ ኤርትራ ምእታዉ፣ ደቡብ ኣፍሪቃ ኣብ ኣህጉራዊ ቤት ፍርዲ ፍትሒ ኣንጻር እስራኤል ክሲ ምጽናት ዓሌት ምምስራታን፣ ባይቶ ጸጥታ ውድብ ሕቡራት ሃገራት ዕጡቓት ሑቲ ኣብ ቀይሕ ባሕሪ ዝገብርዎ ዘለዉ መጥቃዕትታት ከቋርጹ ጻውዒት ምቕራቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሶማላውያን ሶማሊላንድ ምስ ኢትዮጵያ ዝተፈራረመቶ ስምምዕ ብምቅዋም 1 ሚልዮን ማርች ዝሰመይዎ ተቓውሞ ይገብሩ ከም ዘለዉ ተገሊጹ። ብኣሽሓት ዝቑጸሩ ሰልፈኛታት ኣብ ርእሰ ከተማ መቓዲሾ ተኣኪቦም ነቲ ብቀዳማይ ሚኒስተር ኣብይ ኣሕመድን ፕሬዚደንት ሶማሊላንድ ሙሳ ቢሒ ኣብድን ዝተኸተመ ስምምዕ እዮም ተቓውሞኦም ኣስሚዖም ዘለዉ። ብመሰረት እቲ ስምምዕ ሶማሊላንድ ንኢትዮጵያ ናብ ወሽመጥ ዓደን ክትኣቱ ክትገብር ኮይና፣ ኢትዮጵያ ድማ ንሶማሊላንድ ኣብ መንገዲ ኣየር ኢትዮጵያ ብጽሒት ክትህባን ከም ሃገር ኣፍልጦ ክትህባን እዩ መደብ ዘሎ። መንግስቲ ኢትዮጵያ ንሶማሊላንድ ኣፍልጦ ይህባ ድዩ ኣይህባን ግን ዛጊት ብዕሊ ኣይተገልጸን ኣሎ። ነዚ ሕጂ ኣብ መቓዲሾ ዝካየድ ዘሎ ሰላማዊ ሰልፊ ኣመልኪቱ ሃገራዊ መደበር ቴሌቪዥን ሶማል ኣብ ዝዘርግሖ ቪድዮታት ብኣሽሓት ዝቑጸሩ ሰልፈኛታት ኣብ ሰልፊ ተሳቲፎም ሃገራዊ ሙዚቃ እናሰምዑን እናተጻወቱን ኣብቲ ሰላማዊ ሰልፊ ኣንጻር እቲ ኢትዮጵያን ሶማሊላንድን ዝተፈራረምኦ ስምምዕ ጭርሖታት ከስምዑ እዮም ተራእዮም። ነቲ ሰልፊ ተባሂሉ ሓያሎ ጽርግያታት ናይታ ከተማ ተዓጽዩ ከም ዝወዓለ እውን ተሓቢሩ ኣሎ። ሚኒስተር ውሽጣዊ ጉዳያት ሶማል ኣሕመድ ሙዓለም ፈቒ ነቶም ኣብ ጎደናታት መቓዲሾ ተቓውሞኦም ዘስምዑ ዝነበሩ ህዝቢ መደረ ከም ዘስምዐ እውን ሃገራዊ ቴሌቪዥን ሶማል ጸብጺቡ ኣሎ። ክሳብ ብህይወት ዘለና ኢትዮጵያ መሬት ሶማልያ ኣይትትንክፍን እያ ክብል ሓደ ሰልፈኛ ከም ዝገለጸ እቲ መደበር ቴሌቪዥን እውን ኣብቲ ዘርጊሕዎ ዘሎ ጸብጻብ ሓቢሩ። ኢትዮጵያን ሶማሊላንድን ዋላ እውን ናይ ምርድዳእ ሰነድ እንተተፈራረማ፣ ክሳብ ሕጂ ግን እቲ ሰነድ እንታይ ዘጠቓለለ ምዃኑ ንህዝቢ ዕላዊ ኣይኮነን ኣሎ። ካብ መንግስታት ኢትዮጵያን ሶማሊላንድን ከኣ ዝተፈላለየ መግለጺታት እዩ ዝወጽእ። ከም ዝፍለጥ ሰነድ ምርድዳእ ኩሉ ግዜ ቀንዲ ቀያዲ ሰነድ ኣይኮነን። ሶማሊላንድ ግን ንኢትዮጵያ ወደብ ክተካርያ ድልውቲ ምዃና ገሊጻ ኣላ። እቲ ስምምዕ ወተሃደራዊ ምትሕብባር እውን ዘጠቓልል ኮይኑ፣ ሶማሊላንድ ብጀካ እቲ ወደብ ንኢትዮጵያ ሓይሊ ባሕራ እተዋፍረሉ ቦታ ክተካርያ እውን ተገሊጹ ኣሎ። ኢትዮጵያ እውን ነዚ ኣረጋጊጻቶ እያ። እቲ ስምምዕ ኣብ ዝተኸተመሉ እዋን ፕሬዚደንት ሶማሊላንድ ሙሳ ቢሒ ኣብዲ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ ትኽእል እያ ክብል ተዛሪቡ ነይሩ። ኢትዮጵያ ግን ነዚ ጉዳይ ክሳብ ሕጂ ኣየረጋገጸቶን። መንግስቲ ኢትዮጵያ ድሕሪ እቲ ስምምዕ ኣብ ዘውጽኦ መግለጺ ንሶማሊላንድ ከም ሃገር ኣፍልጦ ምሃብ ብዝምልከት ገና ገምጋም ክገብር ምዃኑ እዩ ሓቢሩ። ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ዕላዊ ምብጻሕ ንምክያድ ኣስመራ ኤርትራ ኣትዩ። ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ኤርትራ ኣብ ዝኣተወሉ ብሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ምቕባል ከም ዝተገብረሉ ተገሊጹ ኣሎ። ብ1 ጥሪ ኢትዮጵያ ምስ ሶማሊላንድ ብጉዳይ ባሕሪ ሰነድ ምርድዳእ ካብ እትፍርም ኣትሒዛ ኣብ ቀርኒ ኣፍሪቃ ወጥሪ ሰፊኑ ዘሎ ኮይኑ፣ ግብጺ ከኣ ብዕሊ ኣብ ጎኒ ሶማልያ ከም ዘላ ሓቢራ ነይራ እያ። ኤርትራ እውን ፕሬዚደንት ሶማል ሓሰን ሼክ ማሕሙድ ናብ ኣስመራ ኣብ ዝበጽሓሉ እዋን ግዝኣታዊ ሓድነት፣ ልኡላውነትን ሓድነትን ሶማል ከም እተኽብርን ነዚ ከም እትድግፍን ከም ዝተገልጸሉ እቲ ፕሬዚደንት ሓቢሩ ዝነበረ ኮይኑ፣ ሕጂ ድማ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ኣብ ዝተፈላለዩ ዛዕባታት ዘተኮረ ዝርርብ ንምክያድ ኣስመራ ኤርትራ ኣትዩ ኣሎ። ማዕከናት ዜና ግብጺ ተዘርጊሑ ኣብ ዘሎ ጸብጻብ ድማ ፕሬዚደንት ግብጺ ዓብዱል ፈታሕ ኣልሲሲ ናብ ፕሬዚደንት ኢሳያስ ኣፈወርቂ ዘቕንዐ መልእኽቲ ብመንገዲ ሚኒስተር ወጻኢ ጉዳያቱ ሳምሕ ሹክሪ ሰዲዱ ከም ዘሎ እየን ገሊጸን ዘለዋ። ግብጺ ናብ ኤርትራ ሚኒስተር ወጻኢ ጉዳያታ ሳምሕ ሹክሪ ልኢኻትሉ ኣብ ዘላ እዋን፣ ኣብ ተመሳሳሊ ግዜ መልእኽቲ ፕሬዚደንት ግብጺ ዓብዱል ፈታሕ ኣልሲሲ ዝሓዘ ጉጅለ ልኡኽ ናብ መቓዲሾ ሶማል ከም ዝለኣኸት ተገሊጹ ኣሎ። ብመሰረት ማዕከናት ዜና ግብጺ ዘርጊሐንኦ ዘለዋ ጸብጻብ፣ እቲ ናብ ሶማል ኣምሪሑ ዘሎ ጉጅለ ልኡኽ ምስ ፕሬዚደንት ሶማል ሓሰን ሼክ ማሕሙድ ከም ዝተራኸበን ግብጺ ንሶማል ዘለዋ ደገፍ ደጊሙ ከም ዝሓበረን መልእኽቲ ፕሬዚደንት ግብጺ ዓብዱል ፈታሕ ኣልሲሲ ድማ ንፕሬዚደንት ሶማል ሓሰን ሼክ ማሕሙድ ከም ዝሃበን እዩ ተገሊጹ። ፕሬዚደንት ሶማል ሓሰን ሼክ ማሕሙድ ድማ ግብጺ ንሶማል እትገብሮ ዘላ ደገፍ ዘለዎ ምስጋና እዩ ኣቕሪቡ ዝርከብ። ከም ዝፍለጥ ግብጺ ምስ ኢትዮጵያ ብጉዳይ ግድብ ሕዳሰ ኣብ ዘይምስምማዕ ካብ እትኣቱ ነዊሕ ዓመታት ኣቑጺራ ዘላ ኮይና፣ ኣብ ዝሓለፈ ቀረባ እዋናት ድማ ካብ ዘተ ግድብ ሕዳሰ ጠቕሊላ ክተንሳሕብ እያ ተራእያ ዝነበረት። ሕጂ ድማ ምስቲ ኢትዮጵያ ምስ ሶማሊላንድ ፈሪማቶ ዘላ ውዕል ብዝተሓሓዝ ኣብ ጎኒ ሶማል ከም ዘላ ዕላዊ ክትገብር እንከላ፣ ናብ ኤርትራ ሚኒስተር ወጻኢ ጉዳያታ፣ ናብ ሶማል ድማ ካልእ ላዕለዋይ ልኡኽ ብምልኣኽ ኣብ ንጡፍ ዲፕሎማስያዊ ምንቅስቓስ እያ ተጸሚዳ እትርከብ። ንምብጻሕ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ናብ ኤርትራ ኣመልኪቱ፣ ወሃቢ ቃል ሚኒስትሪ ወጻኢ ጉዳያት ግብጺ ኣምባሳደር ኣሕመድ ኣቡ ዜድ ኣብ ዝሃቦ መግለጺ፣ ሚኒስትር ወጻኢ ጉዳያት ግብጺ ሳምሕ ሹክሪ ኣብ ኤርትራ ኣብ ዝጸንሓሉ እዋን ካብ ፕሬዚደንት ግብጺ ዓብዱልፈታሕ ኣልሲሲ ዝተለኣኸ መልእኽቲ ንፕሬዚደንት ኢሳያስ ከብጽሕ ምዃኑን ኣብ ክልተኣዊ ዝምድናን ዞባዊ ምዕባለታትን ኣተኲሮም ክዘራረቡ ምዃኖም ክገልጽ እንከሎ፣ ብድሕሪ እዚ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ድማ ኣብ ቀጻሊ ምውህሃድን ምምኻርን ኣብ ህሉን ዞባውን ኣህጉራውን ብድሆታት ከምኡውን ጉዳይ ቃዛን ቀርኒ ኣፍሪቃን ክዘራረቡ ምዃኖምን ንክልቲአን ሃገራት ቀዳምነት ዝወሃቦም መዳያት ክልተኣዊ ምትሕግጋዝ ንምስጓም ዝሕግዙ መንገድታት ብዝምልከትን ረብሓ ክልቲኦም ኣሕዋት ህዝብታት ዘዕውት መንገድታትን ኣመልኪቶም ክዛተዩ ምዃኖም ሓቢሩ ኣሎ። ኣህጉራዊ ቤት ፍርዲ ገበነኛታት እስራኤል ኣብ ቃዛ ኣብ ልዕሊ ፍልስጤማውያን ምጽናት ዓሌት ፈጺማ ዶ ንዝብል ጉዳይ ክምርምር ተሓቲቱ። ነዚ ጉዳይ ናብቲ ቤት ፍርዲ ዘቕረበቶ ደቡብ ኣፍሪቃ ክትከውን እንከላ፣ እስራኤል ግን ነቲ ክሲ መሰረት ዘይብሉ ክትብል ብትሪ ነጺጋቶ ኣላ። ቀዳማይ ሚኒስተር እስራኤል ነዚ ክሲ ኣመልኪቱ፣ ኣይፋልን ደቡብ ኣፍሪቃ፣ ምጽናት ዓሌት ክንፍጽም ዝተበገስና ንሕና ዘይኮነስ ሓማስ እዩ ክብል መሊሱ። ንሱ ኣብ መግለጺኡ፣ ሓማስ እንተዝኽእል ንኹላትና ምቐተለና። በንጻሩ፣ ሰራዊት እስራኤል ብዝተኻእለ መጠን ብሞራል እናተዋስአ ጉድኣት ኣብ ልዕሊ ሲቪላውያን ንኸይወርድ ብዙሕ ስጉምታት እዩ ዝወስድ ዘሎ። እዚኦም ድማ መጥቃዕትታት ዘጠንቅቑ፣ ብነፋሪት ዝብተኑ በራርቲ መልእኽታት፣ ሰላማውያን ሰባት ዕላማ ካብ ዝተገብሩ ህንጻታት ክወጹ ቴሌፎናት ምድዋል፣ ሲቪላውያን ኣብ ዘለውሉ ከባቢታት መጥቃዕቲ ከይፍጸም ምግባር፣ ኣብ ርእሲ እዚ ድማ መንግስቲ እስራኤል ዕላምኡ ንህዝቢ ፍልስጤም ዘይኮነስ ንሓማስ ንምጥፋእ እዩ ክብል ናታንያሁ ገሊጹ ኣሎ። ጸሓፊ ጉዳያት ወጻኢ ብሪጣንያ ዳቪድ ካሜሮን ብወገኑ ንኣባላት ባይቶ ሃገሩ ኣብ ዝሃቦ መግለጺ፣ እስራኤል ኣብ ቃዛ ኣህጉራዊ ሕጊ ጥሒሳ ከይትኸውን ስክፍታ ከም ዘለዎ ገሊጹ። ብዛዕባ እቲ ብደቡብ ኣፍሪቃ ዝቐረበ ክሲ ኣመልኪቱ ግን፣ እዚ ሓጋዚ ኣይመስለንን ብምባል፣ ኣነ ምስኡ ኣይሰማማዕን እየ፣ ቅኑዕ ከኣ ኣይመስለንን ኢሉ። ደቡብ ኣፍሪቃ ግና ኣህጉራዊ ቤት ፍርዲ ፍትሒ፣ እስራኤል ኣብ ቃዛ ተካይዶ ዘላ ወተሃደራዊ ወፍሪ ብቕጽበት ደው ከብል እያ ክእዝዝ ትደሊ ዘላ። እንተኾነ እስራኤል ንኸምዚ ዝኣመሰለ ትእዛዝ ከም እትነጽጎን ብኡ ከም ዘይትቕየድን ተንተንቲ ይገልጹ ኣለዉ። ከም ዝፍለጥ ኣብ 2022 ቤት ፍርዲ ፍትሒ ሩስያ ኣብ ዩክሬን ተካይዶ ዘላ ወተሃደራዊ ስርሒታት ብቕጽበት ደው ክተብል ትእዛዝ ሂቡ ነይሩ እኳ እንተኾነ፣ እቲ ትእዛዝ ግን ተነጺጉ እዩ ተሪፉ። ደቡብ ኣፍሪቃ ንወተሃደራዊ ስርሒታት እስራኤል ኣብ ቃዛ ብትሪ ክትነቅፍ እያ ጸኒሓ። ከምኡ እውን ከም ፈራሚት ሰነድ ምጽናት ዓሌት ውድብ ሕቡራት ሃገራት 1948 ነዚ ጉዳይ ናብ ቤት ፍርዲ ክትወስዶ ግዴታ ከም ዘለዋ እያ እትገልጽ። መንግስትነት ሒዙ ዘሎ ሰልፊ ኣፍሪቃዊ ሃገራዊ ባይቶ ወይ ANC ምስ ጉዳይ ፍልስጤም ነዊሕ ታሪኽ ናይ ምትሕግጋዝ ከም ዘለዎ ይፍለጥ። ባይቶ ጸጥታ ውድብ ሕቡራት ሃገራት ኣብ የመን ዝርከቡ ዕጡቓት ሑቲ ኣብ ቀይሕ ባሕሪ ዝገብርዎ ዘለዉ መጥቃዕቲ ብህጹጽ ከቋርጹ ጻውዒት ኣመሓላሊፉ። ባይቶ ጸጥታ ውድብ ሕቡራት ሃገራት ነዚ ከምዚ ዓይነት መግለጺ ዝሃበ፣ እቶም ኣብ የመን ዝርከቡ ብኢራን ዝድገፉ ዕጡቓት ሑቲ ኣብ ቀይሕ ባሕሪ ብተደጋጋሚ ኣብ ልዕሊ ናብ እስራኤል ኣቕኒዐን ኣለዋ ዝበልወን ንግዳውያን መራኽብ መጥቃዕቲ ይፍጽሙ ብምህላዎም እዩ። ባይቶ ጸጥታ ውድብ ሕቡራት ሃገራት ነዚ ከምዚ ዓይነት መግለጺ ከሕልፍ ዝኸኣለ፣ ትማሊ ኣማስዩ ድሕሪ ዝገበሮ መስርሕ ምድማጽ ኮይኑ፣ ኣብቲ መስርሕ ምድማጽ ድማ 11 ሃገራት እቲ ጻውዒት ክሓልፍ ከድምጻ እንከለዋ፣ ሩስያን ቻይናን ዝርከበአን ኣርባዕተ ሃገራት ድማ ድምጸ ተዓቅቦ እየን ገይረን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።